ወላዲ ኣብ ሓንቲ መኣዲ ክጻወት ክዝቲ ክብርቲ መዓልቲ ዛሎ መዓንቲ ንስንስ ላሰቲ ብሪ ኣሎ ነቲ ብቻ ብርዚ ኣብልዮ ናብዚ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስቶም ስድራይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስ ኣሕዋተይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስቶም ስድራይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስ ኣሕዋተይ። ካብቲ ሕሩስ ዝናፍቕ ድሎት ተቋደስ እንዶ ንዓ ጎረቤት ኣይነጥፍኣዮ እቲ ዝጸንሐ እባ እዛ ዓለም እዚኣስ ፍቕሪ መኽሰባ። ቁጽጽ ይበላ ተዃሓላ ምሳየ ምሳይ ወዓላ እስኪ ትሽምበሉ ዝለሉ ምሳየ ምሳይ ወዓሉ። ቁጽጽ ይበላ ተዃሓላ ምሳየ ምሳይ ወዓላ እስኪ ትሽምበሉ ዝለሉ ምሳየ ምሳይ ወዓሉ። እዚ መደብ እዚ 2021 ንቕሎ ንሓድሽ መድረኽ ኣብ ዝብል ቴማ እዩ ዝካየድ ዘሎ። ሞያዊ ብቕዓትና ንብሩህ መጻኢና ኣብ ትሕቲ ዝብል ንኡስ ቴማ ከኣ ይካየድ ኣሎ። ካብዚ ካብ ኣዳራሽ ዞባ ማእከል እዩ። ርሑስ ሓድሽ ዓመት። ነዚ ሃገራዊ መዝሙር ተቕርበልና ተጻዋቲት ቫዮሊን ኣርሴማ ናብ መድረኽ። ንበሩ። የቐንየልና ኣርሴማ ኢሳቕ። ካብዚ ቀጺልና መደብ ናይ ህርሚት ከበሮ ድረብቡካ ክህልወና እዩ። ነዚ ዝጻወቱልና SE ድራመር ይበሃሉ። ሳሚ ዓብደላ ከምኡውን ኢሳያስ ታደሰ ናብ መድረኽ። የቐንየልና። ካብ መባእታ ጀሚሩ ማእከላይን ካልኣይን ደረጃ ከምኡ እውን ክሳብ ዩኒቨርሲቲ ኣብ ኣስመራ እዩ ተማሂሩ። ካብ ኣስመራ ዩኒቨርሲቲ ድማ ብዓውደ ፊዚክስ ተመሪቑ። ኣብ 1996 ሃገራዊ ግቡኡ ንኽፍጽም ምስ መበል ሓምሻይ ዙርያ ንሳዋ ወሪዱ። ወተሃደራውን ፖለቲካውን ትምህርቲ ድሕሪ ምቕሳሙ፣ መንግስቲ መንእሰያት ናይ በረራ ወይ ፓይሎት ትምህርቲ ንኽመሃሩ ዕድል ስለ ዝኸፈተ፣ ብዝረኸቦ ልዑል ነጥቢ ተሓጊዙ፣ ኣብ 1997 ናይ በረራ ትምህርቱ ንምክትታል ንኣዲስ ኣበባ ተላኢኹ። ትምህርቱ ብዝግባእ እናተኸታተለ ድማ፣ ኣብ 1998 ብዝተወልዐ ግጭት ንኽበርር እናተዳለወ ከሎ፣ ሕብሪ ዓይኑ ደስ ስለ ዘይበሎም፣ ሳንጥኡ ጠርኒፉ፣ ኣብ ውሽጢ ፍርቂ ሰዓት ካብቲ ካምፕ ንኽወጽእ ብረት ብዝዓጠቑ ሰባት ተሓቢርዎ። ሓደ ካብቶም ቀዳሞት ካብ ኢትዮጵያ ዝተሰጉ ኤርትራውያን ክኸውን ድማ በቒዑ። ከምቲ ላም ቀርና ኣይከብዳን ዝተባህለ፣ ንሃገሩ ምስ ተመልሰ፣ መንግስቲ ብቐጥታ ምስ ኢጅፕት ኤር ብዝገበሮ ስምምዕ ትምህርቱ ንኽቕጽል ንግብጺ ተላኢኹ። ካብ 1998 ክሳብ 2000 ግቡእ ናይ በረራ ትምህርቲ ድሕሪ ምፍጻሙ ድማ፣ ሎሚ ጽባሕ ክምረቑ እናተባህሉ ካልኣይ ወራር ስለ ዝጀመረ፣ ነቲ ናይ መመረቕታ ስነ ስርዓት ራሕሪሑ ኣብ ጎድኒ ኤርትራውያን ብጾቱ ንኽስለፍ ካብ ግብጺ ናብ ኣስመራ በሪሩ መጺኡ። ብድሕሪ እዚ መንግስቲ ኣብ ኢንተርናሽናል ኤርፖርት ኣስመራ ንኽሰርሕ መዲብዎ። ኣብ 2003 ብዝተገብረ ሓድሽ ምደባ ናይ ኤርትራን ኤርላይንስ ከኣ ምስቶም ካብ ብዙሕ ኩርናዓት ዝመጹ ክኢላታት ናይ በረራ ተጸንቢሩ ከም ፓይሎት ወይ ከኣ ከም ካፒቴን መዓርግ ወሲዱ፣ ናይ ካፒቴን መዓርግ ተቐቢሉ ከም ፓይሎት ኮይኑ ከኣ ክበርር ጀሚሩ። ናይ ቦይን 767 ነፋሪት ከብርር ጀሚሩ። ካብ 2003 ክሳብ 2010 ድማ ኣብ ዝተፈላለየ ጽፍሕታት ሓላፍነት እናሰርሐ ናይ በረራ ሓላፊ ኮይኑ ክቕጽል ጀሚሩ። እተን ንሱ ዘብርረን ነፈርቲ ቦይን 767፣ ቦይን 757፣ ቦይን 737 ከብርር በቒዑ ማለት እዩ። ኣብዚ ኣብ መንጎና ኣሎ እዚ ሰብ እዚ። መንእሰይ እዩ። ኣብ ኤርትራ ተማሂሩ፣ ኣብ ኤርትራ ተወሊዱ፣ ኣብዚ ኣብ መንጎና ኣሎ። ሳሙኤል ወልደሚካኤል በርሀ። ካፒቴን ሳሙኤል ወልደሚካኤል በርሀ ኣባል ሓምሻይ ዙርያ ኮይኑ ብኽብሪ ናብ መድረኽ እዕድም። እዚ መደብ ከምቲ ኣብ ምጅማርና ዝበልናዮ ፍሉይ ክእለት ዘለዎም፣ ብቕዓት ዘለዎም ሰባት ፈቲሽካ ናይ ምቕራብ ብክፍሊ ባህልን ስፖርትን ዞባ ማእከልን ምስ ምትሕብባር ሚኒስትሪ ዜና ዝቐርብ ዘሎ እዩ። ከም ትርእይዎ እዚ መንእሰይ ናይዘን ዝገልጸን ዝነበርኩ ነፈርቲ ኣብራሪ እዩ። መንእሰይ እዩ፣ ንእሽተይ እዩ። ኣብዚ ኣብ ዩኒቨርሲቲ ኣስመራ እዩ ተማሂሩ ከም ዝተገልጸ። ምስ ዓለም ሙሉእ ሰማያት ኣስመራን ዓለምን ዝበርር መንእሰይ እዩ። ኣጣቕዕሉ እስከ ሓንሳብ። ምናልባት ይፍለጦ ኣይፍለጦ ንሕና ሓቲትና ዝረኸብናዮ ሕቶ ኣሎ፣ ሓቲትና ዝረኸብናዮ ነገራት ኣሎ። ኣብዚ ክሓቶ እየ። ምናልባት መን ነጊሩካ መን ኣቢሉካ ክብል ይኽእል ይኸውን እዩ። ክምልሰልና ግን ደስ ይብለኒ። ርሑስ ሓድሽ ዓመት ካፕቴን ሳሙኤል። የሕቢሩ ንኹላህና። ንዓኻ ንስድራኻ ርሑስ ዓመት ክገብረልካ ንምነ። ኣብ ኣዲስ ኣበባ እንዳተማሃርካ ከለኻ፣ ናይ በረራ ትምህርቲ እንዳተኸታተልካ ከለኻ፣ ብፍላይ ከኣ ትዝክሮ እንተኾንካ እንድዒ እቲ ዝነገሩኒ ንሱ እዩ ዝመስል። ብፍላይ ከኣ ክትበርር ኢልካ ኩሉ ናይ በረራ ኣልባሳትካ ጌርካ ኩሉ ነገር ተዳሊኻ ነፋሪት ኣብ ቅድሜኻ ንስኻ ኣብዚ ደው ኢልካ ንኽትበርር እናተበገስካ ከለኻ ኣብ መንጎ ብረት ዝሓዙ መጺኦም ጠጠው ንኽትብል፣ ኣብ ውሽጢ ፍርቂ ሰዓት ሳንጣኻ ጠቕሊልካ ንኽትወጽእ ኣዚዞምኻ። ትዝክራ ዶ እዛ ህሞት እዚኣ? እንታይ ተሰሚዕካ ሽዑ? መጀመርያ እዚ ዕድመ ስለ ዝገበርኩምለይ የመስግን። እዚኣ ከመይ ጌርካ ረኺብካያ? ንዝኾነ ዘይትርሳዕ ሞመንት እያ። እቲ እዋን እቲኣ እዚኣ ከባድ እዋን እያ ነይራ። ከምቲ ዝበልካዮ ኩሉ እቲ ንበረራ ዘድሊ ምቅርራባት ወዲኤ፣ ዩኒፎርመይ ገይረ፣ እቲ ዶኩመንቴሽን ኩሉ ወዲኤ፣ ናብ በረራ እንዳኸድኩ፣ ናብቲ ኤርክራፍት እንዳኸድኩ ከለኹ ሓንሳብ ዝኾነ ነገር ስለ ዘሎ ሓንሳብ ጽናሕ ተባሂለ ማለት እዩ። ንከባቢ ሓደ ሰዓት ዝኸውን ሒዞምኒ። ብጻየይ እውን ነይሩ ከምኡ፣ ካልኣየ ኤርትራዊ እሱ እውን። ብድሕሪኡ ክልተ ዕጡቓት ወታደራት መጺኦም። ኣብ ውሽጢ ፍርቂ ሰዓት ዘለኩም ንብረት ኩሉ ኣረኪብኩም ክትወጹ ተባሂልና ማለት እዩ። ከቢድ እዩ። ልዕሊ ዓመት ዝጸናሕካሉ ቦታ፣ ብዙሕ ዝጸዓርካሉ፣ ንድሕሪት ተመሊስካ፣ ካብ ብንእስነትካ ትብህጎ ዝነበርካ፣ ከምኡ እውን ቀሊል ዘይኮነ ጻዕሪ ዝገደፍካሉ፣ ብዙሕ ለይቲ ዘንበብካሉ፣ ባህጊ ዝነበረካ፣ ሓላፍነት ወሲድካ ዝኸድካዮ ቦታ፣ ካብዚ እውን ልዕሊ 500፣ 600 ዝኾኑ ተምሃሮ ተወዳዲርካ ሰለስተ ሰብ ጥራሕ ኢና ተመሪጽና። ስለዚ ብፍሉይ ተራኢናስ ኣብኡ ከይድና ኣድሚዕና ተመሊስና ገለ ክንከውን ኩሉ እቲ ነገር ብሓንሳብ እሞ ገበን ዘይገበርካ ኣብቲ ትምህርቲ እውን ኩሉ ግዜ ልዕሊ እቲኦም ኣብ ክላስ ልዕሊ ብጾትካ ኣብ ሰሙን ሰሙን እዩ ኣብኡ ኩሉ ግዜ እቲ ደረጃ ናይ ተርታ ዝወጽእ። ሰሙን ሰሙን ፈተና ኣሎ፣ ዓርቢ ዓርቢ። ክልተ ሻዕ እንድሕር ካብ 70 ንታሕቲ ነጥቢ ኣምጺኻ ትስጎግ ኢኻ። እዚ ኩሉ ግዜ ጻዕሪ እዩ፣ ኩሉ ግዜ ድቃስ የለን፣ ኩሉ ግዜ ብኣካዳሚ ብፐርፎርማንስ ብቑዕ ኮንካ ክትርከብ ኣለካ። እዚ ኩሉ እናገበርካ እሞ ከዓ ልዕሊ እቲ ክላስ ኩሉ ግዜ ኣብቲ ቶፕ እናሃለኻ ከለኻ ኣቋሪጽካ ክትበሃል ከለኻ ከቢድ እዩ። እቲኣ ሞመንት እቲኣ ክዝክራ እውን ኣይክእልን እየ፣ ኣይደልን እየ። ከባድ እያ ብጣዕሚ። ከም መንእሰይ ሽዑ ትሓርቕ፣ መጀመርያ ትስንብድ፣ እንታይ ስለ ዝኾነ ትብል። ሽዑ ትሓርቕ፣ ትበሳጨው፣ ይጽልምተካ፣ ነገር ኣብኡ ዝተወደአ ኮይኑ ይስምዓካ። ኩሉ ነገር ከምዚ ኣብቂዑ እዩ ትብል። ሽዑ ህድእ ኢልካ፣ መንእሰይ ኩሉ ግዜ ከምኡ እዩ፣ ህድእ ኢልካ ክትሓስበሉ ምስ ትጅምር፣ ካልእ ምዃኑ እቲ ዕላማ ከዓ ምስ ፈለጥካ፣ ምስ ተረዳእካ፣ መሊሱ ህልኽ ይሕሰካ። ሽዑ ትሕንሕን፣ ሽዑ ዝያዳ ክገብር ኣለኒ እምበኣር፣ እዚ እንድሕር ዘይተደልዩ ኮይኑ ክኸውን ከም ዝኽእል ክገብሮ ክኽእል ኣለኒ ትብል ማለት እዩ። ብዓብዩ ካብዚ ክርስዖ ዘይደሊ ኣዝየ ዘመስግኖ ስዉእ ኣምባሳደር ግርማ ኣስመሮም ኣብኡ ነይሩ። ኣነ ጠርናፊ ናይቲኣ ጉጅለ ስለ ዝነበርኩ ምስኡ እየ ተራኺበ። ከምዚ ይብሉና ኣለዉ ምስ በልክዎ፣ ካብቲኣ መጀመርያ መዓልቲ ኣትሒዙ ክኸውን ምዃኑ፣ እዚ ዝሓስብዎ ዘለዉ ከም ዘይተርፍ፣ ሞራልና ክንቆርጽ ከም ዘይብልና ኣተባቢዑ፣ መወዳእታ እውን ምስ ኣባላት ኤምባሲ ኤርትራ ኣብ ኩሉ ሕማቕ ጽቡቕ ስለ ዘሎ፣ ካልእ ኤርትራዊ ተገፊዑ ክስጎግ ከሎ፣ ምስ ኣባላት ኤምባሲ ኤርትራ ከም ኣባላት ገይሩ ናብዚ መጺና፣ ተመሊስና እውን ትምህርትና ከም ንቕጽል ኮይኑ ማለት እዩ። ጽቡቕ። እዚ እቲ መንእሰይ ትርእይዎ ዘለኹም ኤርትራዊ መንእሰይ። ከምኡ ገይሩ ግን ተቋሪጹ ግን መደብ ኣይተረፈን። ኩሉ መመድረኹ ኣለዎ። ካልኣይቲ ሕቶ፣ ምናልባት ብፍሉይ እዚኣ ዝሓተካ ዘለኹ፣ ተሰጒግካ ብኤምባሲ ኤርትራ ካብ ኢትዮጵያ ናብ ኤርትራ መጺኻ፣ ብቐጥታ ንግብጺ ምስ ኬድካ ተማሂርካ፣ ኣብ ካልኣይ ወራር ከኣ ከም ዝመስለኒ፣ ከም ዘዕለሉኒ፣ ናይ ፓይሎት ናይ ግራጁዌሽን መመረቕታ የብልካን፣ ስእልታት የብልካን፣ ራሕሪሕካ ኢኻ መጺኻ። ኣብ ኣስመራ መጺኻ ምስ በረራ ተወዲኡ ላዕሊ ሰማይ ደይብካ ምስ በረርካ ህዝቢ ጽዒንካ እንታይ ተሰሚዕካ ሽዑኸ? ሓጎስ፣ እዚኣ ዓባይ ነገር። ምኽንያቱ ኣብ ናይ ፓይለት ህይወት ኣለዋ መድረኻት ብዙሕ ትርጉም ዝህባኻ። እታ ቀዳመይቲ ንዝኾነ መጀማሪ ፓይለት ናይ መጀመርያ በይኑ ዝበረላ ሶሎ ፍላይት ትበሃል። እሳ እቲኣ ዓቢ ትርጉም ትህቦ እያ። እሱ ኣብ ኣዲስ ኣበባ ጌርናዮ ማለት እዩ። ብድሕሪኡ እቲ ላይሰንስ ሒዙ ኣብ ኤርላይን ዝሰርሓሉ ዝጅምር፣ እሳ እውን ብዙሕ ትርጉም ትህቦ እያ። እታ ናይ መወዳእታ እታ ዓባይ ግን ምሉእ ካፕቴን ኮይንካ፣ ምሉእ ሓላፍነት ወሲድካ ትበረሉ ሰዓት፣ ትበረሉ ደረጃ ክትበጽሕ እዩ። ኣብኡ ክሕብረካ ዝደሊ፣ ኣብኡ ንክትበጽሕ ቀሊል ኣይኮነን። ይከኣል እዩ፣ ዘይከኣል ነገር ኣይኮነን። ግን ቀሊል ከ ኣይኮነን እቲ ጉዕዞ። እቲ ጉዕዞ ብዙሕ ምንባብ የድሊ፣ ብዙሕ ምድላው የድሊ። ብቕዓትካ ቀጻሊ ክተዕብዮ ምኽኣል ኣሎ። ብሓደ፣ ብክልተ፣ ብሰለስተ ጥራሕ ዘይኮነ፣ ብብዙሓት ኢኻ ትምመ። ፈተና ኣብ ሸሽዱሽተ ወርሒ ኣሎ፣ ናይ ጥዕና ኣሎ፣ ናይ ክእለት ኣሎ፣ ኣብ ሲሙሌተር ኬድካ ትገብሮ፣ ሰዓታትካ እውን ክትመልእ ክትክእል ኣለካ። ብዙሕ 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 እዩ ተሃልኪ፣ ብዙሕ ሓሊፍካ ኣብ ካፕቴን ደረጃ ክትበጽሕ ከለኻ ከም ሰብ እቲ ደረጃ ስለ ዝበጻሕካዮ ኣዝዩ ደስ ይብለካ። ብዓብዩ ግን ልዕሊ እቲ እስኻ በጺሕካዮ ዘሐጉሰካ ዘሎ ብብዙሓት ተገምጊምካ ሓላፍነታዊ እዩ፣ ክኢላ እዩ፣ ብቑዕ እዩ፣ ክኸውን ይኽእል እዩ ተባሂሉ ብናይ ደገን ብናይ ውሽጥን ክኢላታት ኣብ ብዙሕ ኣብ ዩሮፕ፣ ኣብ ኣሜሪካ፣ ኣብ ብዙሕ ቦታ ተፈቲንና ኣብ ኩሉ ብቑዕ እዩ ተባሂልካ ምስ ሓለፍካ ካብዚ ንላዕሊ ሓጎስ የለን። እዚ እቲ ብቕዓት መወዳእቱ ከዓኒ እቲ ኩሉ ኣሚኑ ዝሰደደካ፣ ዘውፈረካ፣ ዘምሃረካ መንግስቲ ማለት እዩ ኮይንካሉ ኣባኻ መደብ ክገብር ይኽእል ምዃኑ ካብተን ኣሽሓት ልዕሊ 10፣ 15 ሽሕ፣ 20 ሽሕ ዶላር ንወርሒ እንዳኸፈለ ካብ ዘስርሕ ኣባኻ ከውፍር ከም ዝኽእል፣ ብኣኻ ክሰርሕ ከም ዝኽእል ክትፈልጥ ከለኻ ፐርሰናልን ብሓፈሻ ብሃገርን ዓቢ ሓጎስ ይስምዓካ። ልዕሊ 200 ሰባት ሒዝካ ካብ ቦታ ናብ ቦታ ብውሑስ ዝኾነ መገዲ ብብቕዓት ኣብጺሕካዮም ክትመጽእ ከለኻ ካብ ዝዓቢ ደስታ የለን። የቐንየልና፣ የቐንየልና። ርሑስ ሓድሽ ዓመት፣ ርሑስ ሓድሽ ዓመት ንዓኻን ንስድራኻን ይግበረልካ። ርሑስ ሓድሽ ዓመት እናበልና ብዝሰፍሐ ክሳብ ንራኸብ የቐንየልና፣ ክብረት ሃበልና። ኣነ እውን የቐንየለይ፣ ርሑስ ሓድሽ ዓመት። ሕራይ፣ መደብና ቅጽል ኣሎ። ማስክ፣ ኩልኹም ማስክ ግበሩ። ብጀካይ። ኣነ ደሓን መንእሰየ። ካልኦትኩም ኩልኹም ማስክ ግበሩ። ሓደ ካብቶም ኣለዉና እንብሎም ዓበይቲ ደጓትር እዩ። ክሳብ ኣርባዕተ ዝበጽሕ ሞያታት ከኣ ኣለዎ። መምህር እዩ ብቐንዱ፣ ዶክተር እዩ ብርእሱ፣ ሪሰርቸር እዩ ማለት ተመራማሪ እዩ፣ ደራሲ ከኣ እዩ። ኣብ 1971 ብዓውዲ ሕክምና ተመሪቑ። ኣይጸንሐን ከኣ ኣብ 1972 ኣብ ስራሕ ዓለም ተዋፊሩ ብዝተማህሮ ሞያ ኣብ መንደፈራ ተመዲቡ። ኣብ 1973 74 ድማ ኣብ ሆስፒታል እቴጌ መነን ኣብዚ ናይ ሎሚ ኦሮታ ዝበሃል ዘሎ ሆስፒታል ተመዲቡ ክሰርሕ ጀሚሩ። ገና ተማሃራይ እንከሎ ኣባል ሓፋሽ ውድባት ስለ ዝነበረ፣ ኣብ 1975 ኣብ ኣስመራ ብዝተኸስተ ዕግርግር ድማ ተጋደልቲ ብሕቡእ ትሕክም ኢኹም ተባሂሎም ንሱን ብጾቱን ከም ዝእሰሩ ኮይኖም። ኣይደንጎዩን ግን ካብቲ እስር ቤት ኣውጺኦም ብቐጥታ ንኣዲስ ኣበባ ብምስዳድ ኣብ ጥቁር ኣንበሳ ከም ዝሰርሑ ገይሮሞም። ኣብ ኣዲስ ኣበባ ምስ ከደ እውን ምስ ውድባት ሰውራ ኤርትራ ብሕቡእ ክሰርሕ ጀሚሩ። እንተኾነ ብስራሕ ምኽንያት ናብ ዓድዋ ከም ዝቕየር ስለ ዝተገብረ፣ ካብ ዓድዋ ተበጊሱ ድሕሪ ሰለስተ ሰሙን ናይ እግሪ ጉዕዞ ኣብ ወኪዛግር ኣትዩ። ኣይጸንሐን ከኣ ብኡ ንብኡ ንሜዳ ወጺኡ። ኣብ ሜዳ ግቡእ ወተሃደራዊ ታዕሊም ድሕሪ ምውሳዱ ድማ በቲ ዝተማህረሉ ዓውዲ ሞያ ተመዲቡ ክሰርሕ ጀሚሩ። ሓደ ካብቶም ኣብ ናቕፋ ኣብ ቅድመ ግንባር ናይ መጀመርታ ግዜ ናይ ቅድመ ግንባር መጥባሕቲ ኣሃዱ ዘቖመ ጅግና ከኣ እዩ። ድሕሪ ናጽነት፣ ብፍላይ ከኣ ኣብ 1994 97 ከም ምክትል ሚኒስተር ጥዕና ኮይኑ ሰሪሑ። ብድሕሪ እዚ ኣብ ብዙሕ ኣካላት መንግስቲ ክሰርሕ ድሕሪ ምጽናሕ፣ ኣብ 2010፣ ካብ 2010 ንደሓር ከም ኣሲስታንት ፕሮፌሰር ኮይኑ ኣብ ኦሮታ ሜዲሲን ኦፍ ስኩል ኣብ ናይ ሰርጀሪ ዲፓርትመንት ይሰርሕ ኣሎ። እዚ ጥራይ ግን ኣይኮነን። ኣብ ዓውደ ስነ ጽሑፍ ዝለዓለ በርክቶ ብምግባር ኣብ ከብሕታት መጻሕፍቲ ኤርትራ ክሳብ 10 መጻሕፍቲ ዝኣኽሉ ዝጸሓፈ ዓቢ ደራሲ እዩ። ገለ ካብ እተን ድርሰታት ኣብዚ ክጠቕሰልኩም እየ። Journey from Nakfa to Nakfa Back to the Square One, 1976 1979 ትብል ኣላ ሓንቲ መጽሓፍ። ማስ ካዥዋሊቲ ማናጅመንት ትብል ከዓ ሓንቲ መጽሓፍ ኣላ። ነቲ ኣብ እንግሊሽ ቀዳመይቲ ዘሕተማ ጉዕዞ ካብ ናቕፋ ናብ ናቕፋ ትብል ገይሩ ተርጒምዋ። ራብዐይቲ መጽሓፉ Tenacity and Resilience of Eritrea 1979 up to 1983 ሓንቲ ራብዐይቲ መጽሓፍ እያ። ካብ ኦሮማይ ናብ ኦሮማይ ትብል ከኣ ሓሙሸይቲ መጽሓፍ እያ። ሻድሸይቲ ከኣ Abdominal War Wounds, Challenge to Field Surgeon ትብል ከኣ ሻድሸይቲ መጽሓፍ እያ። ታሪኽ ዘመናዊ ሕክምና ሻውዐይቲ መጽሓፍ እያ። The Roads to Asmara, 1984 up to 1991 ከኣ ሻሙነይቲ መጽሓፍ እያ። ካብ ናቕፋ ናብ ኣስመራ፣ 1974 ክሳብ 1984 up to 1991። ኣንቶን ቸኮቭ ትርጉም ተርጒሙ ጠቕላላ 10 መጽሓፍ ዝተርጎመ ዶክተር እዩ። እዚ ዶክተር ኣብ መንጎና ኣሎ። ንሱ ጥራይ ግን ኣይኮነን ገይሩ። እሱ ጥራይ ግን ኣይኮነን። ዶክተር ተኸስተ ፍቓዱ እዩ ዝበሃል። ኣብዚ ኣብ መንጎና ኣሎ። ስድራ ቤት ዶክተር ተኸስተ ፍቓዱ ኣብዚ ክንዕድሞም ከለና፣ ብፍላይ ከኣ ዶክተር ክንዕድሞ ከለና፣ ብኻልእ ብፍሉይ ነገር ኢና ዓዲምናዮ። ብድርሰቱ ይኮና፣ ብኻልእ ኣይኮና፣ ብሓፈሽኡ ኣብነታዊት ስድራ እያ ኢልና ኢና ዓዲምናዮ ዘለና። በዓልቲ ቤቱ ግደይ ገብረሃንስ ናብ ሜዳ ክትወጽእ እንከላ ኣብ ነርሲንግ ስኩል ተማሂራ እያ ወጺኣ። ድሕሪ ናጽነት ብዘካየደቶ ዓቕማ ንምብራኽ ድማ ኣብቲ 2014 ናይ ዶክትሬት መዓርግ ረኺባ። ስለዚ ሰብኣይን ሰበይትን ክልቲኦም ዶካትር ኮይኖም ማለት እዩ። እቲ በኹሪ ወዶም ሮቤል ተኸስተ ድማ ብዓውዲ ኣኒማል ሳይንስ ካብ ኣስመራ ዩኒቨርሲቲ ተመሪቑ። ምንኣሱ ሓፍቱ ሰናይት ተኸስተ ፍቓዱ ብኢንፎርሜሽን ቴክኖሎጂ ማለት ብIT ተመሪቓ ኣብ WHO ትሰርሕ ኣላ። ስለዚ ገዛ ብትምህርቲ ጥራይ ሰፊሓ ኣላ ማለት እዩ። ንቕጽል። ገነት ተኸስተ ፍቓዱ ካብ ኦሮታ ስኩል ኦፍ ሜዲሲን ብዶክትሬት ከኣ ተመሪቓ እሳ እውን። ንቕጽል። እምነት ተኸስተ ፍቓዱ ካብ ኦሮታ ስኩል ኦፍ ሜዲሲን ከኣ ብዶክተሬት ተመሪቓ። ኣርባዕተ ደጓትር፣ ሓደ ናይ እንስሳ ሓሙሻዮም፣ ሓንቲ ናይ ኢንፎርሜሽን፣ ብምሉኦም ሃገር ኮይኖም። ኣብነታዊ ስድራ ኣጣቕዑሎም። ዶክተር ተኸስተ ፍቓዱ፣ ብሓፈሻ ንምሉእ ስድራ ቤት ዶክተር ተኸስተ ርሑስ ሓድሽ ዓመት 2021 ክኾነሉ እንዳተመነና ናብ መድረኽ ብኽብሪ ንዕድም። ኣብዚኣ ዶክተር እንድዮም ኣብዚኣ ምሳና ስለ ዘለዉ እዚኣ ከኣ ኣላትና ኣይረሳዕናያን። ኣይረሳዕናያን ዶክተር ኣብዚኣ ኣላ። ዕድሜና ኣኽቢርካ ናብዚ ከነዕልል ብኣብነታዊ ስድራ ናይ ሓድሽ ዓመት ኢልካ ምምጻእካ ኣዚና ነመስግን። ኣብዚ ሓንቲ ሕቶ ኣለና። ንሕና ዘክሮ ኣይትዘክሮ ሓቲትና ክንረኽቦ ግቡእና እዩ። ስለዚ ሕቶ ኣላትካ ኣብዚኣ። ብምኽንያት ሓድሽ ዓመት ከኣ ኢኻ ኣብዚ ደው ኣቢልና ነዛርበካ ዘለና፣ ብምኽንያት ሓድሽ ዓመት እዩ እምበር ኣብ ዝሰፍሐ ኣብ ዝገፍሐ ኮፍ ኢልና ከም ነዕልል ርግጽ እዩ። እታ ናይ መጀመርታ ኣብ ሜዳ ምስ ወረድካ፣ ንሜዳ ምስ ወጻኻ፣ ንሜዳ ወጺኻስ ናይ መጀመርታ መጥባሕቲ ዝገበርካላ ዝበርትዐት መጥባሕቲ ኣብ ኣእምሮኻ ቀጻሊ ትመላለስ፣ ምናልባት ኣብ ጽሑፋትካ እውን ጠቒስካያ ክትከውን ትኽእል ኢኻ። እሞ ኸኣ ኣብቲ ናይ መጥባሕቲ ኣብ በዓል ሰበርቀጠ ቀዲምካ ትገብር ነይርካ ኢኻ፣ ኣብ ፍልፍል ትገብር ነይርካ ኢኻ። ናይ ቅድመ ግንባር መጥባሕቲ ብኣኻ ምስ ከፈትካዮ ንግንባር ምስ ቀረብካ ግን ዝበርትዐት መጓእቲ ናይ ሓደ ጅግና ኣጋጢማትካ ነይራ። እታ ፍጻመ እቲኣ ትዝክራ ዶ? እንታይ ተሰሚዕካ? ተዓዊትካላ? እቲ ሰብከ ኣሎ ዶ? ነዚኣ እንታይ ትብለኒ? ሕራይ የቐንየለይ። ምናልባት እዚ ከምዚ ክጥቀስ ዝጸንሐ ኣብ መጀመርያ ድሕሪ ታዕሊም ኣብ ፍልፍል ድሕሪኡ ድማ ሰበርቀጠ ክሰርሕ ድሕሪ ምጽናሕ ኣብ 1976 መፋርቕ ንናቕፋ፣ ናቕፋ ከበባ ጀሚርና፣ መጥቃዕቲ ናይ ከተማ ናቕፋ ንምሕራራ ማለት እዩ፣ ሓኪም ተደልዩ። ቅድሚኡ ኣብ 1975 ድሕሪ ዳግማይ ምውዳብ ናይ ሰራዊት ከበባ ናይ ናቕፋ ወይ ፈተነ ናይ ናቕፋ ነይሩ። ኣብኡ ተወግኡ ተጋደልቲ ንሰበርቀጠ፣ ሰበርቀጠ 50 ኪሎ ሜትር እዩ። ስለዚ ብኣግማል ይኹን ብሰከም ናብ ሰበርቀጠ ክኸዱ ብዙሕ ጸገማት ነይሩ። ስለዚ ሓደ ሓኪም ኣብኡ ከይዱ ነቲ ኩነታት ዝኣሊ ተባሂሉ ተረቂሑ ኣነ ተበጊሰ ማለት እዩ። ንናቕፋ ክንብገስ ከለና ገምጋም ዝነበረና ናይ ክልተ ሰለስተ መዓልቲ ስራሕ ኢልና ኢና ተበጊስና። ብዓቕሚ ውሑድ፣ ብመሳርሒታት እውን ኣዝዩ ውሑድ እዩ ነይሩ። ስለዚ ምስ ከድና ግን ኣዛዚ ዓሊ ሰይድ ዓብደላ እዩ ነይሩ። ኣባል ፖለቲካ ቤት ጽሕፈት ነታ ኲናት ዝኣልያ ወይ ነታ ውግእ ዝኣልያ ንሱ እዩ ነይሩ። ኣብኡ ምስ ኣተና ንኽንደይ እዋን ከም ዝውድኣልና ኣይንፈልጥን ኢና ኢሉ። ከምኡ ሰለ ንሕና ዋ ሰለስተ መዓልቲ ኢልና መጺእና። ዘዳለናዮ ኣቑሑት እውን ናይ ሰለስተ መዓልቲ እዩ። ንኽንዲ ዝኣክል ግዜ ግን ከመይ ገርና ኢና ክንሰርሕ? ኣብ ርእሲኡ ጽርግያ የለን። ውጉኣትና ካብ ናቕፋ ንሰበርቀጠ ንልእኸሎም። ብዝኾነ ግን ጀሚርና። ኣብታ ናይ ቀዳመይቲ መዓልቲ፣ ብታ ሕቶኻ ክምለስ፣ ኣብታ ቀዳመይቲ መዓልቲ ምስ ጀመረ ኣየር መጻ፣ ኣየር ደብዳብ ይጅምራ። ንሕና ኸዓ ውጉኣት ስለ ዘይመጹ ኣብ በሪኽ ቦታ ጠጠው ኢልና ክንርኢ ከለና ደብዳብ ትጅምር እታ ነፋሪት፣ ጸረ ኣየር እትኩሰላ፣ ተቐዳመይቲ ኣየር ትወድቕ ማለት እዩ። ተቐዳመይቲ መዓልቲ ምቐዳማይ ዙርያ ዝመጸሉ ማለት እዩ። ስለዚ ኣብታ ግዜ እቲኣ እታ ኣየር ትወድቕ፣ እቲ ሓደ ፓይለት ቁሩብ ዘይሩ ይኸይድ፣ ካልኦት ኣየር ይመጻ። ሕጂ ነታ ኣየር ዘውደቓ ዶሽካ ንዕኡ ክሃርሙ ኮለል ይብሉ። እቶም ዶሽካ ዝሓዙ ኸኣ ነታ ኣየር ክቃወሙ እዳለዉ ማለት እዩ። ተፈተኑ ብረት ምትኳስ ኣቢ። ሽዑ እታ ኣይሮፕሌን ነቲ ዶሽካን ኣባላታን ይሃርሞም ማለት እዩ። ስውኣት የጋጥሞ፣ ውጉኣት እውን። ሕጂ እቲ ሓደ ውጉእ ካብቶም ናይታ ዶሽካ ኣባላት እዩ ነይሩ። እሱ ናይ ዶሽካ ብረት ምናልባት እቶም ተጋደልቲ ነበርና ወይ ድማ ኣብ ሰራዊት ዝነበርና ንፈልጦ ኢና፣ ኣዝዩ ገዚፍ እዩ። ስለዚ እታ ጥይት ናይ ዶሽካ ብድሕሪት ኣትያ በዚ ትወፅእ። ምናልባት ኣብዚ መፅሓፍ ተደሊኹም ክትርእይዋ ትኽእሉ ኢኹም። እሳ ዘይኮነት ግን ድሕሪኡ ልክዕ ከምኡ ስለ ዘጋጠመኒ እታ ስእሊ ብኡ ቀሚጠያ። ልክዕ ከምኣ እያ። ብድሕሪት ኣትያ ዓንዲ ሕቑኡ ከይተንከፈት ኩሉ ብቕድሚት ወፅያ። ከፊታቶም ሙሉእ ከብዱ፣ ሙሉእ መዓናጡ ወፅዩ። ዝቆራረፅ ተቋራሪፁ፣ እቲ ናይ ዝተፈላለየ ክፋላት ናይ መዓናጡ ከዓኒ ኩሉ ንየማን ጸጋም ወፂኡ። ኣብ መወዳእታ ካብቲ ዝነበሮ ብስትሬቸር ኣልዮም ብዘለዎም ጎዝ ይኹን ብኹሹኽ ጠቕሊሎም ኣብ ርእሲ ኩሹኽ ድማ እሱ ስለ ዘይኣኸለ ብነጸላ ከዲኖም ኣምጽእዎ። እዚ ሽዑን ሽዑን እዮም ኣልዮሞ ካብቲ ናይ መውጋእቲ። ሽዑ ነቲ ኣዛዚ በገ እዩ ነይሩ፣ መራሕ ጋንታ፣ ሕጂ ብሪጌደር ጀነራል እዩ። እሱ ምስ ረኣዮ ሰንቢዱ፣ "ኣጸግዕዎ በሉ፣ ጸግዕዎ። ኣብዚ እሞ ጸግዖ ኣብ ጽላል፣ ምስ ተሰውአ ኸዓ ትቐብርዎ" እብሎም ነቶም ኣባላት ናይቲ ኣሃዱ። ዳሕራይ ኣጸጊዖሞ፣ ትንፋሱ ኣይሓለፈን። ጸኒሖም እቶም ኣባላት እታ ጋንታ ክንወስዶ ብሕክምና። እንታይ ክገብርዎ ትወስድዎ? እንታይ ክገብርዎ እዮም? ስራሕ ክተብዝሑሎም ኣጸጊዕኩሞ ጽንሑ፣ ምስ ተሰውአ ትቐብርዎ። ሱቕ ኢሎም ዝጸንሑ። ካልኣይ ግዜ መጺኦም ከምኡ ብልዎ። "ሕራይ ኣበይ ኢኹም ክትወስድዎ?" እምባልቆ፣ እምባልቆ ሕጂ እቲ ናይ ቦጦሎኒ ነይራ ኣብኡ። በሉ ሕራይ ውሰድዎ። ኣብ መንገዲ ተተሰዊኡ ትቐብርዎ፣ ኣብኡ ተተሰዊኡ ከኣ እሶም ይቐብርዎ ኢሉ የፋንዎ። ሕጂ ኣብ መንጎና እቶም ሓካይም ቦጦሎንን ንሕናን ምርዳእ ዝገበርና እንታይ እዩ? ዝኾነ ውጉእ ምስ ተውግአ ቀልጢፍኩም ሕክምና ተብጽሕዎ። ቀዳምነታት ከኣ ሰሪዕናሎም። ናይ ከብዲ፣ ናይ ርእሲ፣ ናይ ደም ዝፈሰሶም ዝደኸሙ ቅድሚ ኩሉ ቀዳምነት ይወሃቦም ተባሂሉ እዚ መምርሒ ሓፈሻዊ ምርዳእ ዝገበርናሉ እዩ። ስለዚ ኣብታ እዋን እቲኣ፣ ክብሮም፣ ምናልባት ክብሮም ቁስን ኢና ንብሎ፣ ናይታ ቦጦሎኒ 607 ነበረ ማለት እዩ። እሱ ብህፁፅ ኣብፅሕዎ ኢሉ ይሰዶም። መንገዲ 45፣ መንገዲ 40 ደቂቕ እያ እታ ንሕና እንነበርናያን እታ ናይ መጥባሕቲ ኣሃዱን የምፅዎ። ግን ቅድሚኦም ዝመፁ ክልተ ናይ ከብዲ ነይሮም። ንዓኣቶም ክንገብር እናተዳለና ናይ መጀመርያ መጥባሕቲ ኣሃዱ፣ መጥባሕቲ ናይ ከብዲ፣ እሱ ኣምፂኦም ኣብቲ ቅድሚ እቲ ንሰርሓሉ እስታይ ገብርዎ፣ ቀምጥዎ። ዳሕራይ ምስ ረኣናዮ እንታይ ኮይኑ? ናይ ፋክረስ እዩ። እስከ በሉ ክፈትዎ፣ ክፍት ተበልና ነፀላ ተውፅእ፣ ተልግስ፣ ድሕሪኡ ክሽኽ ተልግስ፣ ድሕሪኡ እቲ ጡጥን ካልእን መዳግፍቲ ገይሮምሉ ነበሩ። ኩሉ እቲ መዓናጡ ወፂኡ። ሕጂ እቲ ዝተሰማዓኒ እንታይ እዩ? ቅድሚ ናይ ከብዲ መጥባሕቲ ኹን ናይ ካልእ ኩሉ መጥባሕትታት ንገብር ነርና ኢና። ትኣቱ እታ ጥይት ኹን እስከጆ ኹን ካልእ ኹን፣ ከፊትካ ዝግበር ትገብር ማለት እዩ። እዚ ግን ኩሉ ወፂኡ እዩ። እቲ ድባጣጠስ እውን ተባጣጢሱ እዩ። ሕጂ እዚ ሲ ክሓውየልና ድዩ ኣይሓውየልናን? መጥባሕቲ ክንፍትነሉ ዶ ኣለና የብልናን? እዚ እቲ ሓደ ዓብዪ፣ ፍሉይ ስምዒት። ምክንያቱ ቅድሚኡ ከምኡ ርኢና ስለ ዘይንፈልጥ ሓድሽና። ኣብ ዝኾነ እዋን ከዓኒ ከምኡ ሳሕቲ እዩ ዝረአ። ሙሉእ ከብዲ፣ ተኸፊቱ መዓናጡ ወፂኡ፣ ካልእ ኩሉ፣ ትሕዝቶ ናይ ከብዲ ንደገ ወፂኡ ክድሕን ኣይክእልን እዩ። ከም እምነት ከኣ ኣብ ህዝባዊ ሓይልታት ይኹን ኣብ ብረታዊ ቃልሲ፣ ናይ ህዝቢ ኤርትራ ከምኡ፣ ናይ ከብዲ ተወጊኡ ዝድሕን ኣይነበረን። እስቶ ተወጊኡ፣ ኣብ ምንታይ ተወጊኡ? ኣብ ከብዱ እንድሕር ተባሂሉ ከም እምነት እቶም ሽዑ ዝነበርኩም ትዝክርዎ ትኾኑ ኢኹም፣ ኣኺልዎ እዩ። ኣብ ከብዱ እንድዩ እንድሕር ኢልካ ክስዋእ እዩ ማለት እዩ። እሱ እዩ እቲ እምነት ነይሩ። ኣብ ርእሲ እዚ እምነት እዚ ግን እቲ ሰብ እቲ ኩሉ መዓናጡ ወፂኡ። ሽዑን ሽዑን ወሲድና ዝግበር ገርና ቀልጢፉ ስለ ዝመፀ ዝቁረፅ ቆሪፅና ዝላገብ ኣላጊብና ነቲ ፋሕ፣ ንምዕፃው እውን ሽግር ዝነበረ ተጣቢብና ዓፂናዮ። እቲ ሰብ ድሕሪኡ፣ ዝግበር እናተገብረ ኣመሓይሹ ሓውዩ። ግን እታ ሳዕቤን ናታ እንታይ እያ? ነቲ ዓንዲ ሕቆ ተንኪፋቶ ስለ ዝሓለፈት ኣይሰበረቶን። ግን እቲ ናህሪ ናይቲ ጥይትን ግዝፊ ናይቲ ጥይትን ሓልክታት ገዲፍሉ፣ እቲ ሓልኪ ከዓኒ ምልማስ ናይቲ ሓንቲ እግሪ ሕጂ ፈለው ፈለው እናለ እቲ ሓንቲ እግሪ ትኸይድ ኣላ፣ ብህይወት ኣሎ። እዚ እቲ ታሪኹ። ስጋብ ሕጂ ብህይወት ኣሎ። ኣበይ ይሰርሕ ኣሎ? መን እዩ? ምናልባት እቶም እንዳ ዜና ዘለኹም ኣጸቢቅኩም ትፈልጥዎ ትኾኑ፣ ተኸስተ መስፍን እዩ። ተኸስተ መስፍን። ተኸስተ መስፍን ኣብ እንዳ ዜና ዝሰርሕ ዘሎ፣ ንሱ ስጋብ ሎሚ ኣብ 76፣ 77 ዝተሃርመ፣ እንሆ ስጋብ ሎም ብህይወት ሳላ ናይ ቅድመ ግንባር መጥባሕቲ ኣሃዱ ዝተመስረተ ማለት እዩ። ጠቃዒ እስከ ሓንሳብ እስከ ጣቕዑ ንዶክተር። ንድሕሪት ብዝኽሪ መሊስናዮ። እ? ዝኽሪ ኩሉ ግዜ ናይ ድሕሪት ከይፈለጥካ ንቕድሚት ክትከይድ ኣይትኽእልን ኢኻ። ናይ መወዳእታ ሕጽር ኣቢልካ ትምልሰልና ዶክተር፣ ሓንቲ ሕቶ ኣላትኒ። ሰባት ኣለዉ፣ ሰባት ግዜ የብልናን፣ ግዜ ስኢነ፣ ቆጸራ እንዶ፣ ግዜ ዘይብለይ፣ ግዜ ዘይብለይ ዝብሉ ኣዝዮም ብዙሓት ሰባት እዮም ዘጋጥሙና ከም ሰብ። ንስኻ ግን በቲ ዶክተር፣ በቲ ደራሲ፣ በቲ ስድራ ናይ ኣቦ፣ ናይ ስድራ ኣቦ ስጋብ ዝኾንካ፣ ከምዚ ኢሎም ዕዉታት ስድራ ንኸተፍሪ፣ ናይ ግዜ ኣጠቓቕማኻ ከመይ እዩ? ብምኽንያት ሓድሽ ዓመት ነቶም ግዜ የብልናን ዝብሉ ግዜ ዝሓጽሮም እንታይ ትመኽረና? ሕራይ ጽቡቕ። ምናልባት እዚ ናይ ተኸስተ፣ ኣርባዕተ ነጥቢ ገበርናላን ሓንቲ ሓሳብ ስታይ ክገብር፣ በገ ጠቒሰ ነይረ፣ መራሕ ጋንቲ እዩ ነይሩ። በገ ናይ ከቢድ ብረት መራሕ ጋንታ ኣብታ ግዜ እቲኣ ምእማን ስኢኑ፣ ምእማን ስኢኑ ነቶም ተመልሱ፣ እሂ ከመይ ኮይኑ ምሰሎም ኣብጺሕናዮ ኣብ ሕክምና። ኣበይ ናይ ሕክምና? ኣብ መጥባሕቲ ኣሃዱ። እሞ በጺሕልኩም? በጺሕልና ወ እሞ ክንጠብሖ ኢሎም እዳለዉ ነይሮም። እንታይ ክጠብሕሉ? መጥባሕቲ ክንጠብሖ ኢሎም እዳለዉ ነይሮም፣ ከምኡ ኢሉ ገዲፍናዮ መጺእና፣ ኣብጺሕናዮ። ንጽባሓይቱ ካልእ ሕሙም ከብጽሑ መጺኦም። ተሰዊኡ ዶ ተኸስተ ምስ በልዎም፣ ኣይተሰውአን። መጥባሕቲ ገይሮምሉስ ኢንፊዥን እናወሰደ ኣዕሊልና እብልዎ። ሕጂ ዝላገጹ ዘለዉ መሲልዎ ሱቕ ኢሉ፣ ስሒቕዎም ገለ ዝላገጹለይ ኣለዉ ኢሉ ሱቕ ኢሉ። ንጽባሓይቱ ኣብ ሳልስቱ እንደገና ካልኦት ውጉኣት ሒዞም፣ ውጉኣት ብስትሬቸር እዩ ዝመላለስ ነይሩ፣ ሒዞም መጹ። ምስ መጹ እንደገና ናይ መስዋእቲ ምስክር ከምዚ ሂብኩም ዶ እቲ ሓኪም ይብሎም። ሓውዩ እኮን እዩ፣ ኣዕሊልና ስሒቕና መጺእና። ምእማን ስኢኑ ዕጥቁ ልዒሉ ካብ ድፋዕ፣ ዕጥቁ ልዒሉ ኩሽኹ ጠምጢሙ ብእግሩ ድፋዕ ገዲፉ ጣብራ መጺኡ ክኣምን። ጠናስያ ትበሃል ነይራ እታ ቦታ፣ ናብኣ መጺኡ። ኣብኡ መጺኡ ንዓይ ከይረኸበ ትኽ ኢሉ እታ ህድሞ ኣቱ። እታ ህድሞ ፈልጣ እዩ ቅድሚኡ እታ ነበርናያ ማለት እዩ። ርእይዎ፣ ኣዕሊልዎ ክወጽእ ከሎ ኣነ ብኻልእ ክመጽእ፣ እሱ ካብኣ ክወጽእ ንራኸብ። እቲ ናህና ተጋዳላይሲ ሓውዩ ይብለኒ። መን እብሎ፣ መን ምዃኑ ኣይፈለጥኩን። እቲ ናይ ከቢድ ብረት ደሽካ ዝሃረሞ፣ እወ ደሓን እዩ፣ ሓውዩ ገለ ኢለዮ ይኸይድ። ሕጂ እሱ ጠጠው ኢሉ ተሪፉ። ሕራይ ኣነ ኣትየ ኣብ ካልእ ቴንዳ፣ ካብኣ ወፂኦ ክወፅእ ከለኹ እንደገና ዓቐበት ክድይብ ርእየ። ኣብኡ ኮይኑ ጠጠው ኢሉ ጥምተኒ፣ ጠጠው ኢሉ ጥምተኒ፣ ኣቐይመዮ ኣለኹ ኢለ። እሱ ግን እንታይ እዩ፣ ክኣምን ኣይከኣለን፣ ከዛርበኒ ሓሲቡ ከይዱ። ከይዱ ነታ ግንባር ምልእቲ ንኹሎም እቶም ኣዘዝቲ ነበሩ፣ እታ ወረ ነጊርዎም። ድሕሪኡ ፍሉይ እምነት ኣሕዲሮም፣ ሕክምና ዝበጽሐ ኣይስዋእን ዝብል ኣበሃህላ ሽዓ እያ ተበጊሳ። ካልኦት እውን ከምኡ ነይሮም። ስለዚ እዚኣ እታ ክምልኣ ዝደሊ። ነታ ካልኣይቲ ሕቶኻ ሕጽር ኣቢለ ክምልሳ፣ ምናልባት ግዜ የብለይን እናበልካ ብዙሕ ነገራት ምስ ዓቕምኻ ሓደ ምስ ፍሉይ ህያብካ ማለት ናይ ስነ ጥበብ ይኹን ናይ ካልእ ይኹን ዝግደፍ ብቑዕ ምኽንያት ኣይኮነን። ምኽንያቱ ግዜኻ ከመይ ጌርካ ከም ትጥቀመሉ እዩ እቲ ኣገዳሲ። ታይም ማኔጅመንት። ታይም ማኔጅመንት። ነቲ ዘለካ ናይ 24 ሰዓት ትድቅሰሉ፣ ተዕርፈሉ፣ ካልእ ስራሕ ትሰርሓሉ፣ መዓልታዊ ስራሕካ ትሰርሓሉ፣ ብኸምኡ እንድሕር ከፋፊልካዮ ክትዕወተሉ ትኽእል ኢኻ። ሕጂ እውን መምህር ኮይነ እጥቀመሉ ኣለኹ፣ ተማሃርኩ። ሕራይ፣ ሕራይ። ዶክተር ተኸስተ ፍቓዱ፣ ክብረት ሃበልና። ተቐዲሕካ ዘይትውዳእ ዓብዪ፣ ኣብ ብዙሕ፣ ብዙሕ፣ ብዙሕ መጻሕፍቲ ኢኻ ንባዕልኻ። ስለዚ ኮፍ ኢልና ስጋብ እነዕልለሉ፣ ኣብ ልዕሌኻ ሪሰርች ስጋብ ንገብር፣ ክብረት ይሃበልና። ርሑስ ሓድሽ ዓመት ይግበረልካ። ኣጣቕዕሉ። እዚ መደብ እዚ ብክፍሊ ባህልን ስፖርትን ዞባ ማእከል ምስ ምትሕብባር ሚኒስትሪ ዜና ዝካየድ ዘሎ እዩ። ከም መቐጸልታ ኣብ 2018 19 ዝናር ጥበባት ዝብል መደብ ኣብ በብክልተ ወርሒ ይካየድ ነይሩ እዩ። መቐጸልታ ናቱ እዚ ከኣ ብፍሉይ ናይ 2021 ነዳልዎ ዘለና እዩ። ቀጺልና ሓደ መደብ ኣለና። እዞም ቀባእቲ ከኣ እንዳተቓረበ እዩ ግዜኦም፣ ትርእይዎም ኣለኹም።